سلامتنا ببزلكم ويصحكم كبرات التخاتلتي وانا ميزانا وانا حبريتاتات كراخبون تدليوم نتغراي ستريم ميديا سبسكرايب مغار بيتسب يخونم نلوم عليتنا بزدالنا يوم زيناتات كنسجر بفلما ارئيست زينا تمزباليت معراب تغراي هصان قسانت كحساي تمالي بزبئي تبلعام بأرمي حمسة زتقايد جنرال مقوين جنرال ودن بيتين زترخبولو سلفي زتاج أويو تباهيلو نززبال منيو كنقربو لكمينا حلافي فاينانس كفل سراويت حارام ريت شديش تميت شعبر حزو ناب تقراي تمليسوم حوحات تفطرأوي مويتيلو أبومبر ودب عرنا عندهم قبر سلاسيم زمدر نقبر صادقان قبر عدد كوقطعو ترائيلهم كنقروا لكمينا أبل علدك نسيو تقراي زتفتصمت صوتاو متقعتي ببزح ميتاو انتسلاح بسرعة شعبية زتفتصم زلع على مخانو ترقاقيتهم نلومي نايزيو من كالوتن زيناتات حزنا غريبنا لنا لايك بمقبار كجمرو بخبرون تحتنا نحاتيتنا نابتي فلاماي زينا كنسقرم تمرركم اب تاريخ تግራይ تمزغبيا ጥር 15 መጽኦም ትግራይ ሓደ ዓቅም ዝበተንኩም መጽኦም ትግራይ ይቅርታሕቶቱ ነምበር 1 ቢኮንዲሽን ደውሉ ፖለቲካ ትግራይ መልክ ከይትሕዝ ሓዛብ ከይዋለድ ዝዕንቁፉ ዝነበሩ ብጾትኩም እዮም ስልጣን ተባይስኩም ሳስፋክት ሪሶርስ ተባይስኩም ሳስፋክት ኣብ ታሪክ ትግራይ ክጽሓፍ ይምረርኩም ኣነን ወሎ ሓጎስ ይወሎ ከበሪ ይወሎ ክጽሓፍ ወታደራዊ መፈንቅል ገይርኩም ወንበር كاب السودان توقعيزا سبع كاري مقالة زتعاقبت تمزاباليت معراب تقراي هسان كسانت كحساي بزب تبلعام هسان كسانت كحساي ردات بحال بسنك ورار انتت كابزوبا معراب تقراي تسديدا ناب السودان كيدا اب السودان دما كبير سغاين تميتن مسكونا اب تقراي دوغوني حيشلا ناب كتما مقالة متسيام ازا قوادت شعات عمت هسان تقمت شعات تغلتشن عصر شمون تنتمالي آقا مشت ناب معقوب تمزابالتي سبع كاري مقالة زريق زعاتو زبي نخيسو قدعة بتحلالهم اتا مشت حدن فرقان مسولادي تدانا لوت بزبي اب اغراز تنخست حصان قسانت بربرب حزبي كاب اف اراوي دحنا اب كتتل حكمنا تركب إلهم أتحبابرتي اتماخل معقبين حصان قسانت زبصحا قدعة كبيد مخانو دما تفليط لهم مسكرم 10 عامة مرت نقو ساعات 10 تغلتم نابتي معقبي تمزابلتي زلق زبي نودخ لتعمد قولعا مقتالو دما زذكريوم كم زفلت زبي نهزب بزلو تصابو بحقي كقتلو حقي كابز تفقدلهم انسسات زقدام حديوم بصاينة سراويت تقراي الناقص يركب تبايلو حتى مثلا تتقامناتن كابزل علو أبالا سراويت حادة تأثيرو بصوتو مع تصيرهم زفتحو وتقادلاي زرع تنقاس اسمسلي واتيوم ها توقع هذا جيزاو محدار تقراي تقماطم سراوي زملكت اوشت سراوي تقراي زتقتلو حدغنيان كفافالنا كايدا زقطعم تغارلتي سلفنا غبرو يركبوم يمصاو دورد لازي مندي ذات جميرو براس لا جمير حوزن كلل عليه نور 2013 ترسع وزي لزمزغان 10 تسووا لبوتا ينورهم زي ترسعوا فدنا قلنا كذا غير متخلهم انا ما ريوت كونغو غير نخدخ روي اتمسات اجينا برعت الشاس بتاعنا ما حضرلن تحسبكم نشي ديو اب كمزي كبير حطون سمعيتن زلو تقراراي زمر حو جنرال اما اقولو غيرو كمزي زبل ديسيبلين حطو مقراو يغرمكا يدنقكان يحبنا كان زبل وهابريتهم
أفتي أب مأخل كندز أكل أب سمعي زلو تغارالاي زترخبو جنرالاتون بزمرحو جيغنوم كندز أكل أمنة حجرهم من أمناي سقا سمعيت كي تسمعهم معارة مستقارلتهم اندا تدافو كسمعو من كردقو من كردقو من كتر انكلها كالي زدمم ديسيبلينها تعزب تغارالاي جن امبر تغارالاي كبل قليص يخون امبر تماليا بهاجر سلام بأرم حمسة سخايدة جنرال مقبين جنرال ودن بيتين زترخبلو سلفي زتجاويو كبل دقا فحوحات آرقاي قبرو خرصوص تزاريبهم راسيو من قد فتح الكايو خباستلو كاوغي ندحر خالت كل عنابتها صغيرهم كاف تعليم زملاء قولهم زعولهم دي ار زوط ولهم ملشا ولمس نايت سراويت نايتي دي ار زوطو خدانا تخدنس حوس ناولس بقى اكتيف سراويت مسيلهم يوم زارو دلو كاوزياتهم حاجه كاوزهم نايل معاتني هاجر سلام برقت انت كاو 15 دعلي ايوصن يوم يوم نعتو توم تخكلنيا توم اكتيف كاو ارم 50 15 سب اكو تخوينم يوم يوم توم كوم زغو انتي دا يبدا توم اوزلو إلنا نعتم كلنا اتم ناي محبر غچو زبالو قول نورو قرم حدي محبر غچو زبال نيرم استودو بغچو بوعلو فاينانس غبرلهم بايته صارقان غبرسن سايون زموغولو مارسي ازياتهم يوم لمعاتي نايت سراويت كران تخدينهم سراويت مسيرهم كوم زغورو زلوي سلاذ حالي مسلي نايت سراويت كبلاشو وچورلو أماناتن دقفتن حوحات حرام ريت كاس بغاس يفرص الله كبلو تزاريبهم متحبابر فاينانس كفلا سراويت حرام ريت شديش تميت شهبر حزونا بتقراي تمليشيلهم أب عفار مقال لبسو هالبوتا حلافي فاينانس نبرا بسرات بكالا زتبهالم شديش تميت شهبر بمحاز مغلا كم زعاتو ترقاقيت اللهم تقرشي بقرين اتمرح كفلا سراويت زتمدب غينو نبسرات سعيبو دما شديش تعبالات اللومي كاب مقال لنا بمقلعات يملو كبلو قليصم أب تقراي زتفتر بوليتيكا وعفلالاي ناب هايمانوتاو عفلالاي يعبي كم زلو أبانات نيل زتبارو نمنبر سلما زقاومو مرحي هايمانوت كم مرعيا قريبهم አዲስ አበባ ሀገረ ስብከት አው ዝነበሩሉ አው ጠቅላይ ቤተ ክህነት ሰራሕተኛ አው ዝነበሩሉ ዋ ማዓት ዝመጽና ለኮ ብናይ ትግራይ ጳጳሳት ኮ ይክነግረክ ናይ መንበር بقلت اذا باي ذا اذا زغرا من تكفلتا ኣብ ሓቂ ትመርከዘ ኩሉ ነገር ኣብ ሓቂ ነገር ስለለኸድ ሽካዕ ምፍራህ ሽካዕ በትሪ እዝታትንዮ ኣነ ሰባት እውን ኣይኾኑ ሰይጣን ይሐሽብ ለካ ሰይጣን በስመ አብ ትልተለኻ እውን ይርሕቕ እዩ እዚኦም ቤተክርስቲያን ኣይፈርሑ መስጊድ ኣይፈርሑ ካብ መንበር ሰላም አንዱ ሰይጣን ልሐሽ ዋ ካብ መንበር ሰላም ኣይኾን ካብቶም ሕውሓትና መንበር ሰላም እኮ ሓደ እኮ እዩ እቲኦም ጸልም ስለተኻደኑ እዮም በይኮ ዋና ሊቀመንበሮም እኮ ኣባ ሰረቀ ብርሃን አውሮሮም ዝበሃል ሰይጣን እሱኮ ናይ ሕውሓትን ናይ መንበር ሰላም አልቀ ፕሬዝዳንቶም ኮይሱ ምሽጎም ቤተክርስቲያን ምሽጎም መስጊድ ምሽጎም ሳቶም ዓድድኻ ወድድኻ እኮ እዩ ምሽግ ኮይንዎም ነው እና ኣነ ትግራይ ኦርቶዶክስ ተዋህዶ ቤተክርስቲያን ብጣዕሚ ዓዊ ሓደጋ ውድቀት ኣምለላ ኸዚ ናይ ገንዘብን በይ ናይ ህዝብ ምድሓን ኣይኮነን ዝሰርሕዎ ለለው ኢሎም ኣስማተኛታት ስለልኾነ ዝኣውሮሮም ዝበሃል ሰይጣን ስለልኒዎ ፕሬዝዳንቶም ስለልኾነ ተኣውሮሮም ናይቶም ሕውሓት እውን ናይቶም መንበር ሰላም እውን ታም ሓሲዮም ነዮም መተት ነገር ገይሮም ለም ይመስል ቶም ትዲፍ ካኦም ሊያውጽሲ መተት ነገር መደንዘዝ ነይዎ ከነገርክ ስለለደንዘዝዎም እዮም ኣነ ሓደሓዶስ ብትክክል ኣይኾነ ቶም ሓራም ረይ ዝወጽ ዘለው ዝነቁሕ መደንዘዝ ለተወጉ ነይሮም እዮም አጋጣሚ እቶም ኣኡምና ሕውሓትና አልውለሎ ትዲፍ ግን መደንዘዝ ተወጊኦም በይና ህዝብ ትዲፍ ኣይኾነ እዚኦም ተልማዓት ጉጅለስ ቃተልት መንእሰየን ገፊፈን ወሲደን ኣቅትለን የን ጻረስን ባየን ለሕውሓት ናይ ሕውሓት ሓጸብት ሊጥየን حصوت محاكورم يوم ذاتهم ناتهم غرفوت ات بعلي جيتات يعني معات ጉጅለ حوحات تفطراو موتو مويتو يلو ابومبر ودب عرنا عندهم قبر سلاسي بوليتيكኛ ይሁን ሰራዊት ይሁን ካድሬ ይሁን ህዝብ ይሁን حوحات تفطراو موت مويتو تحدل ግበር ለሎ ምስ ፋኖ ይሁን ምስ ሻዕብያ ይሁን ምስ ኻልእ ለሎ ምትእሰራት አጋ መጨረሻ ናይ ዓጽመ ስጋ ናይ ምፍናው ስነ ስርዓት ይለልህ
ኣብ ሓያል ምክፍፋል ወዲቑ እዩ ዝተባሃለሉ ውድብ ስምረት ንህልው ፖለቲካዊ ኩነታት ትግራይን ኣብ ውሽጣዊ ዓቕሙታቱን ኣወዳድባ ኣባላቱን መኺሩ ፖለቲካዊ ስብእኑ ብምጥንኻር ናብ ቀጻሊ ብርኪ ዘሰጋግር ስራሕ ከም ዝወገነ ኣፍሊጡ ምንጭታትና ከም ዝሓበርዎ ጊዜያዊ ኣተሓባባርን ኣቦ ወንበር ውድብ ስምረት ዝኾነ ኣይተ ጌታቸው ረዳ ከም ዝገለጾ ውድብ ስምረት ኣብ ትግራይ በብእዋኑ ንዝለዓሉ ዘለዉ ጠለባት ለውጢ ህዝብን ሰራዊትን ብራኹ ቀንዲ ፖለቲካዊ ጸገም ትግራይ ቀጻሊ መፍትሑን ከቕመጡ ዝግብኦም አንፈት ቃልስን መስርሑን ድሕሪ ምንጻር ውድቦም ናብ ቀጻሊ ብርኪ ንምስጋር ይሰርሕ ከም ዘሎ ኣፍሊጡ ውድብ ስምረት ኣብ ምረጻ ቦርዲ ኢትዮጵያ ቅድሚ ኣፍልጦ ከም ዝረኸበ ዝፍለጥ ኮይኑ ናብ ሙሉእ ቁመና ውድብ ንምስግጋር ዘኽእሎ ስራሕቲ ብብቕዓት እዩ ግን ምህላው ምስ ኣባላት ወዳቢት ኮሚቴ ከም ዝገምገምዎን ገሊጹ ካብዚ ብተወሳኺ ክሳብ ሕዚ ንዝነበሩ ጥንኩርን ድኹምን ጎንታት ብምግምጋም ዝተረኣዩ ሃጋፋት ብምእራም ዝያዳ ብዝተጠናኸረ መልክዑ ንምስራሕ ዘኽእሉ ቀጸልቲ ኣንፈታት ብምቕማጥ ንሓደ መዓልትን ፈረቓን ጸንሐ ኣኼባ ብስሙር መንፈስ ከም ዝተዛዘመ ተፈሊጡሎ ኢሎም እቶም ምንጭታትና ንህዝባዊ ወያነ ሓርነት ትግራይ ዝመርሕ ዘሎ ቤት ጽሕፈት ውድብ ሕወሓት ክትገብሮ ሓሲባቶን ዘላ ናይ ርዕዮተ ዓለም ፖሊስን ስትራቴጅን ምምሕያሽ ኣብ ወፃእ ናብ ውሽጢ ዓድን ዘሎ ምሁራን ኣባላታን ደገፍታን በኣካል ወይ እውን ብማሕበራዊ ሚድያ ተጠቒሞም ሓሳባቶም ብጽሑፍ ወይ ከዓ ብድምፂ ክትቅበል ምንቅስቓስ ከም ዝጀመረት ምንጭታትና ካብ ቤት ጽሕፈት ሕወሓት ገሊጾም ጉዳይ ቀትለት ልዋም ገብረ እግዚአብሔር ዝርኢ ዘሎ ማእኸላይ ቤት ፍርዲ ዞባ መቐለ ትማለብ ዝወዓለ መጋባእያ ኣብ ልዕሊ ተኸሳሲ ኣማኑኤል ኣረጋዊ ናይ ጥፍኣተኝነት ፍርዲ ሂቡ ቅፅዓት ውሳነ ንምሃብ ድማ ተለዋጢ ቆፀሮ ንዕለት 21 ወርሒ 2018 ዓ.ም ሰዓት 3 ተዋሂቡሎም ኣብቲ መጋባእያ ተረኺቡ ዝነበረ ኣባል ስድራ ተኸሳሲ ኣብ መጋባእያ ተረኺባ ንዝነበረት ሓፍቲ መዋቲት ይፍክረላ ምህላው ድሕሪ ምግላፃ መጋባእያ ንዝተወሰነ ጊዜ ተረብሽ እኳ እንተነበረ ስርዓት ድሕሪ ምስፋኑ ቆፀሮ ንኻሊ መዓልቲ ተዋሂብሎም ድሕሪ መጋባእያ ተኸሳሲ ንወላዲ መዋቲት ብእግሩ ገይሩ ከም ዘቕዖም ወላዲ ልዋም ዝሃብዎ ሓበሬታ የመላኽት ልዋም ገብረ እግዚአብሔር ብዕለት 1 ወርሒ 1 2016 ዓ.ም ኣብ ዞባ መቐለ ክፍለ ከተማ ኩሓ ተቐቲላ ከም ዝተረኸበት ዝዝከር ኮይኑ እቲ ሕዚ ብቅትለት ክሲ ቀሪብዎ ዘሎ ድማ ናይ ብዙሕ ዓመት ፍቕረኛ ምዃኑ ይፍለጥ ኣስታት ፍርቂ ሚልዮን ደቂ ኣንስትዮን ኣዋልድን ትግራይ ግዳያት ጾታውን ጾታ መሰረት ዝገበረ ጥቕዓትን ኮይነን ኢሉ ኮሚሽን መጽናዕቲ ጆኖሳይድ ትግራይ እቲ መንግስታዊ ሚድያታት ትግራይ ቁፅሪ እቲ ዝበፅሐ መጥቃዕቲ ክገልጹ ዘይምኽኣለን ዘቆጥዑ ሓደ ኣባል ቢሮ ኮሚሽን መጽናዕቲ ጆኖሳይድ ትግራይ ናብ ሚድያና ዝለኣኾ ሓበሬታ መሰረት ኮሚሽን መጽናዕቲ ጆኖሳይድ ትግራይ ዕላው ዝገብሮ ውፅኢት መጽናዕቲ 481,200 ደቂ አንስትዮ ኣዋልድን ትግራይ ግዳያት ጾታውን ጾታ መሰረት ዝገበረ ጥቃዓትን ሴክሹዋል ኤንድ ጀንደር ቤዝድ ቫዮለንስ ከም ዝኾና ይገልጽ እቲ ኮሚሽን ኣብ ዝገበሮ መጽናዕቲ ከም ዘረጋገጾ ልዕሊ 152,000 ደቂ አንስትዮ ኣዋልድን ትግራይ ተዓሚፀን እየን ካብ መንጎ እተን ግዳያት ዓመት ዝኾና ደቂ አንስትዮን ኣዋልድን እተን ልዕሊ 88,000 ናብ ገዝአን ብዝመፁ ዕጡዋት ዝተዓመፃ ምዃነን እቲ መጽናዕቲ ኣረጋጊጹ ልዕሊ 166,000 ኣዋልድን ደቂ አንስትዮን ትግራይ ድማ ግዳያት ጾታዊ ጥቃዓት ምዃነን ዘቃልዐ እቲ ኮሚሽን ልዕሊ 21,000 ኣዋልድ ደቂ አንስትዮን እውን ብዕጡዋት ተዓፅየን ባራዩ ጾታዊ ርክብ ሴክሹዋል ስሌቭ ከም ዝተገበራ ኣመላኺቶም እቲ ኮሚሽን ክድህስሰና ብዝኽእላ 6 ዞባታት ትግራይ ኣብ ዘካየዶ መጽናዕቲ ፍርቂ ሚልዮን ደቂ አንስትዮን ኣዋልድን ትግራይ ግዳያት ዓመት ጾታዊ ጥቃዓትን ጾታ መሰረት ዝገበረ ጥቃዓትን ከም ዝኾና ዘረጋገጸ ኮይኑ ካብ መንጎ እዚኣተን እተን ልዕሊ 282,000 እቲ ጥቃዓትን ትበፅሐን ሰብ ሓዳር ዝነበራ እየን እቶም ሓይልታት ጽንተት ንጥኑሳትን መጥበውትን ኣዴታት እውን ዝርህርህ ልቢ ከም ዘይነበሮም ዘመላኸተ መጽናዕቲ 26 ሚእታዊ ግዳያት ጾታውን ጾታ መሰረት ዝገበረ ጥቃዓትን ዝኾና ደቂ አንስትዮ ኣብቲ እዋን ነፍሰ ጡርን መጥበውትን ምንባርን ሓቢሩ
እቲ ኣብ 166 ገጽ ዝተሓተመ ውጽኢት መጽናዕቲ ከም ዘረጋገጾም ኣስታት 6,000 ግዳያት ካብ ዓመፅተን ክወልዳ ልዕሊ 6,000 ድማ ብሰንኪ ዓመት ዘጋጠመን ጥንሲ ክሰዳ ንጥዕናው ጸገም ክቃልዓ ተገዲደን ኣለዋ። ኣብ ልዕሊ ደቂ ኣንስትዮ ትግራይ ዝበጽሐ ጾታውን ጾታ መሰረት ዝገበረ መጥቃዕትን ኮነ ተባሂሉ ብትልሚ ከም ዝተፈጸመ ዘረጋገጸ መረዳእታ ዘካተተ ውጽኢት መጽናዕቲ ደቂ ኣንስትዮ ትግራይ ከይወልዳ ዝተፈላለዩ ባዕድ ነገራት ናብ ማህፀነን ካብ ምእታው ሓሊፉ ተሸከምቲ ቫይረስ HIV ኤድስን ካልኦት ተመሓላለፍቲ ሕማማትን ክኾና ከም ዝተገበረ ኣረጋጊጾም በቲ መጥቃዕቲ እተን ግዳያት ጥራሕ ኣይኮናን ንኣካላውን ስነልቦናውን ጸገም ተሳጢሕን ዝበለት መጽናዕቲ ልዕሊ 23 ሚእታዊ ግዳያት እንትዕመፃ ስድረአን ደው እዮም ክሪኡ ከም ዝተገደዱ ኣዘኻኺሮም እቲ ናብ ሚድያና ዝተለኣኸ ሪፖርት ከም ዘመላኽቶ ልዕሊ 55 ሚእታዊ እቶም መጥቃዕትታት ብሰራዊት ሻዕብያ 35 ሚእታዊ ብሰራዊት ኢትዮጵያ 5 ሚእታዊ ብምልሻታት ኣምሓራ ዝተፈጸሙ እንትኾኑ እቲ ዝተረፈ 5 ሚእታዊ ድማ ንዕጡቓት ዓፋር ሓዊሱ እቶም ዕጡቓት ብሓባር ዝፈጸምዎ ምዃኑ ኣረጋጊጹሎም ይኹን እምበር እዚ ዝለኣኸልና ሓበሬታ ዝኾነ ይኹን ፖለቲካዊ ኣፈላላይ ክህልወና ይኽእል እዩ ኣብ ዝተፈጸመና ጆኖሳይድ ግን ምንም ዓይነት ኣፈላላይ ክህልየውሉን ክብር ተዛሪቡ ክቡራትን ፍትዋትን ተኸታተልቲ ትግራይ ስትሪም ሚድያ ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ንምክትታልኩም ኣመስጊና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ